سلام دعنا هابلنا تخطاتلتي أخسماوان مراخب حفاش AMN نزي ساعات تسنادو زيناتات انهو فلما أرأست زينا قجل حوحات بشم سماعتاتنا محالة هزبي يفلس عد يفرسلو إلو ودبناتنا التقراي أب تقراي بسفيحو زكاية زلو ناي قداج وتادراوي ململا نقطباوي من قصغاس زيادة كم زحاسيو تقليتو أب لعلي حزب تقراي زي تفتمو بارباراوي جافجافات أب تاريخ عالم بدحسات سباوي مسلات تمزجيبهم بتنتان النريو زينا نعيو أمريكا أب لعلي سبسلطان حوحات الزنبرة تؤجدا وعلى بريتوريا مفراسو زرقي يلوم تنتنت بوليتيكا نايزيو من كالوتن زرزر كسعبيو سنة مكتتا قجل حوحات بشم سماعتاتنا محالة حزبية فلس عدي فرسلو ودبنا جنة تقراي بمخنات سنة عسرت حموشته بعلى زخر سماعتات تقراي عامل كيتو ودبنا جنة تقراي مجلة زهابن تخون بمعرافو بزحات قالستات تجيروم بزح مسوات تخفيلو عب كلهم دما عبيت وتادراو مستنكرات ترخبهم يوم زبالة اتمجلتي كوينو جنا كلهم وتادراو عوتات ببوليتيكاوي سعرتنا تعجبون نزغطلو ولدتات وزف عدان ناوروسون كم زتخنبتو قلت يبل بفلاي ناي 1983 غزيف وتادراو عوت زتحنششلو بوليتيكاوي بهامنتن بهراوي ጥልመትን ድማ ትግራይ ብቐጻልነት ኣብ ሓደጋ ህልውና ክትኣቱ ዝገበረ እዩ ነዚ በዓል ረዚን ታሪኽን ዘይሕለል ተጋድሎን ዝኾነ ህዝብና ህዝቢ ትግራይ ግዳይ ጽንተት ጀኖሳይድ ክኸውን ገይርዎ እዩ ድማ ይብል መግለጺ ትውድብ مجلس ودب ناتنة تجراي انتقصل ازي لعل بهراوي هلاون ربحان قجلاوي هلون ربحون زقدمه قجل حوحات حزون حدر سماعتاتنا اين عبرن بزبل عفاوي موقسن بوليتيكاوي تقلنتن تعجبو سميت هزبي نمغسكاسن مناسي عبزي ملكتو من ترقم آلبون وكينات نمسلافن يقعرلو بشم سماعتاتنا محالة هزبي يفلس عدي فرسلو يبل أب موداتا من تبهراوي هلاوة من تمننتاوي قصالنتن غويتا نبسنتن تግራይ كبلو بمعرافو أبز تجبرو بهراوي قالستات زودقون أبز زلنا الأوان زقاطمنا كينات ጽንተት ንምምካትን ናጽነት ትግራይ ንምግሃድን መተካታ ዘይብሉ ከባር ዋጋ ዝኸፈሉን ሰማዕታትና ኩሎም دموم ايدرقن بهراوي علامهم جنا يتعوتن بهراوي قالتناون جنا ايتزازمن يلو كم زامنن زغلصت ودب ناصنت سماعتاتنا زدبسو دما زتسوؤلو علامات حنقطنا بعصمتهم صحيفهم بدم يقدمهم فريمهم زغدفلنا لعل مقابر زنبر قال حدروم او ناصنت بزبل حزب وسانه بانديرا ناصان لوالويتن هاجر تግራይ اب سمايات انتم بلبل يلو كم زامنن ازون كم ودب بتر كم زقالسون قالناتو كبل ابزوصوم مغلطي افليتلو أب تግራይ بسفيحو زكايت زلو ناي قداج وتادراوي ململا نقطباوي منقسقاس زيادة كم زحاسيو تقليتو أب كلل تግራይ بسفيحو زكايت زلو ناي قداج وتادراوي ململا أب مناسيات النبرتن كبيد سقاتن فرحن فتيرو كم زلو تقليتو بسنك زغطل زلو حيال قفا مناسيات كابت كلل وجيوم نابز تفلالي كفلتات إثيوبيا يهدمو كم زلون حيالو دمات حابيوم كم زركبون تحبيرو اتي أب كتماتاتن قطراتن تግራይ زكايت زلو ناي حيل ململا نبور محبراون قطباون من قسقاسات تهاجر كم زسناخلو نبرت قليتهم منجتات زينانا كم زحبرو أب تግራይ بسفيحو زكايت زلو ناي قداج وتادراوي ململا بزفترو حيال سقات مخنيات معليا زيبلو منسيات كابت كلل هاديموم نابز تفلاليو ناي إثيوبيا كفلتات يسددلو اتوم كابت كلل كوتو زي كالو كالوت منسيات دما تتحيزوم نابو تهدرنا كيوسدو كم زلو ندمت أمريكان بيبيسن حبريتا فلفلات قليتهم وقعوي ناي فرنساي زينا وكيل AFP أبزوطو سفيح تبطاب كم زنطرو دما ازي أب ملا تግራይ زكايت زلو ناي حيل ململا وتادر أب تكلل زلو كلن تناوي محبراو ركباتن ناي سرح من قسغاساتن بخبي الدرجة عسناخيل ويركبيلو اتي ناي زينا وكيل كم زحبرو ازي بسفيحو زفتم زلو قفا كاب نبرت حاليفو بدرجة هقراوي ودبات مسلات كبيد وقزات يقدمولو يخون مبر قزا حيلي اتكلل حوحات نتزغرب زلو كستات ملو بمنصاق أبت كلل زكايت زلو ململا حيل مكلخال بفقادنينة تزيكونو زكايت زلو ناي قداج وتادراوي ململا يلان كبل نتبطاب AFP قليتو
ነበርቲ ንዓለም ለኸ ጋዜጠኛታት ከም ዝገለጽዎ ግን እቲ ኣባይታ ዘሎ ሓቂ ካብቲ ወግዓዊ መግለጽታት ኣዝዩ ዝረሓቐ እዩ። ብዙሓት መናስያት ካብቲ ገፋ ንምምላጥ ንህይወቶም ኣብ ሓደጋ ኣውዲቖም ብሕቡእ መገድታት ብምጥቃም ናብ ዓፋር፣ ኣምሓራን ኣዲስ ኣበባን ይስደዱ ኣለዉ። እቶም ፋይናንሳዊ ዓቕሚ ዘይብሎም ወይ ካድሙ ዘይከኣሉ መንስያት ድማ ካብ ኣባይቶም ከይወፁ ጸልማት ተጎልቢቦም ይነብሩ ከም ዘለዉ ምንጭታትና የረድኡ ይብል ጸብጻብ ኤኤፍፒ። እዚ ኩነታት እዚ ብፍላይ ንቁጠባ ትክልል ዝያዳ ክዳኸም ይገብሮ ከም ዘሎ ፖለቲካዊ ተንተንቲ ይገልጹ። ሓያሎ ናይ ሕርሻ ስራሕቲ ንኡሳት ትካላት ንግድን ማሕበራዊ ኣገልግሎታትን ብሰንኪ ሓይሊ ሰብ መንስያት ምጥፋእ ኣብ ከቢድ ፀገም ወዲቖም ይርከቡ። ውድባት ፖለቲካ ድማ እዚ ስጉምቲ እዚ ነቲ ድሕሪ ስምምዕ ሰላም ፕሪቶርያ ክመጽእ ዝግብኦ ዝነበረ ምርግጋዕ ዝህውኽ ምዃኑ ብምግላጽ ሻቅለቶም ይገልጹ ኣለዉ። ኣካይዳ ጉጅለ ሕወሓት ንህዝቢ ኣብ ከቢድ ሓደጋ ዘውድቆ ስለ ዝኾነ ኩሉ ህዝቢ ንድሕንነቱን ሰላሙን ክብል ካብ ስቕታ ወፂኡ ክቃለሶ ይግባእ ተባሂሉ። ጉጅለ ሕወሓት ዝኽተሎ ዘሎ ኣካይዳ ንህዝቢ ትግራይ ኣብ ከቢድ ሓደጋ ዘውድቕ ከም ዝኾነ ምክትል ኣቦ መንበር ትግራይ ዲሞክራስያዊ ፓርቲ ቲዴፓ ኣይተ ጽጋቡ ቆባዕ ገሊጾም። ኣይተ ጽጋቡ ንጋዜጣ ወጋሕታ ከም ዝበልዎ ኣካይዳ ጉጅለ ነበር ሕወሓት ንህዝቢ ኣብ ከቢድ ሓደጋ ዘውድቆ ስለ ዝኾነ ኩሉ ህዝቢ ንድሕንነቱን ሰላሙን ክብል ካብ ስቕታ ወፂኡ ክቃለሶ ይግባእ ኢሎም። ህዝቢ ትግራይ ናይ ህላዊ ሓደጋ ገጢምዎ ኣሎ። ነዚ ከቢድ ሓደጋ ክሓልፎ እንተኮይኑ ተመሊሱ ክቃለሶ ኣለዎ። ምክንያቱ ብቃልሲ ከሸንፎ እንተዘይክኢሉ እቲ ጉጅለ ካብ መፈጠሩ ጀሚሩ ንህዝቢ ትግራይ ዝሓለን ዝሓስብን ከም ዘይኮነ ብታሪክ ዝተረጋገፀ እዩ። እዚ ውድብ እዚ ገና ኣብ በረኻ ከለውን ንስነ ሓሳቡ ዘይድግፉ ወገናት ብጥይት እናቀተለ ዝመፀ እዩ። ሕዚ እውን እቲ ሕማቅ ታሪኹ ኣይቀየረን ክብሉ ገሊፆም። እቲ ጉጅለ ውዕሊ ፕሪቶርያ ንምፍራስ ላዕሊ ታሕቲ ዝብል ዘሎ ውልቃውን ጉጅላውን ረብሓታቱ ንምሕላው ንህዝቢ ድማ ኣብ ሓደጋ ናይ ምእታው ፃዕሪ ምዃኑ እውን ኣረዲኦም። መንእሰይ ትግራይ ኣብ ዓዱ ሰሪሑ ከይነብር ተገይሩ ብሸፋቱን ንስደትን ንሞትን መከራን ይቃላዕ ኣሎ። እዚ ኩነታት እዚ ናብ ጸልማት ዘይህልውናን ይደፍአና ስለ ዘሎ ማሕበረሰብ ዓለም ኣብ ጎኒ ህዝቢ ትግራይ ጠጠው ብምባል ሰብኣዊ ሓገዛት ደገፋትን ክገብር ኣለዎ። ብፍላይ ምሁራን፣ መናእሰይ፣ መራሕቲ ሃይማኖትን ሰፊሕ ማሕበረሰብ ትግራይን ካብ ስቕታ ወፂኦም ብዲሞክራስያዊ መንገዲ ብሰላማዊ ሰልፊ እንተይቀረየ ብትብዓት ይኣክል ክብሉ ይግባእ። ፖለቲካዊ ሓይልታት እውን ካብ ፀቢብ ናይ ስልጣን ህረፍ ወፂኦም ንድሕንነትን ዘላቂ ሰላምን ህዝቢ ቀዳምነት ክህቡ ይግባእ ክብሉ ኣተሓሳሲቦም። ኣብ መወዳእታ ኩሎም ተነሓናሕቲ ፓርቲታት ዘጠቃለለ ሓቋፊ ግዝያዊ ምምሕዳር ብምምስራት ንትግራይ ናብ ሰላምን ፍትሕን ከሰጋግራ ዝኽእል ስራሕ ምስራሕ ይግባእ ክብሉ ኣይተ ጽጋቡ ኣተሓሳሲቦም። ኣብ ትግራይ ዝርከቡ ምምሕዳራዊ ስራሕቲ ብግቦን ስድራ ቤታዊ ርክባትን ይፍጸሙ ከም ዘለው ተገሊጹ። ብስም ስድራ ቤት ስዋዕትን ምልስ ተጋደልትን ዝተዳለወ ናይ መንበሪ መሬት ሰበስልጣን ንዘመዶምን 250 ሽሕ ብር ጉቦ ንዝኸፈሉ ሰብ ሃብትን ጥራይ የከፋፍሉ ከም ዘለው ተሓቢሩ። እዚ ሰፊሕ ምጭብርባር መሬት ብፍላይ ኣብ ከተማታት ዓድዋ፣ መቐለ ካልኦት ዕሸል ከተማታትን ብበዝሒ ይርአ ከም ዘሎ ንክፍለ ዜናና ዝበፅሐ ሓበሬታ ኣፍሊጡ። እቲ ብመራሕቲ ተወኒኑ ዘሎ መሬት ትግራይ ብዘይ ኣግባብ ይመሓደር ከም ዘሎን ህፁፅ ፍታሕ ከም ዘድልዮን ወሃብቲ ርእይቶ ኣጠንቂቖም። መሬት ናይ ሓደ ህዝቢ ህይወትን ውሕስናን እዩ። ይኹን እምበር ኣብዚ ሕዚ እዋን ኣብ ትግራይ ዝርከቡ ሃብቲ መሬት ንህዝቢ ካብ ምጥቃም ሓሊፉ መጋበርያ ውሕዳት ወሃብቲ ግቦን ዓሌታውያንን ይኸውን ከም ዘሎ ተገሊጹ። እቲ ንሓርበኛታትን ንስድሮኦምን ክበፅሕ ዝግባእ ዝነበረ ናይ መሬት መሰል ብስውር ኢድ ሰበስልጣንን በዓል ፀጋታትን የምንጠል ምህላው ዘርዩ ሓበሬታታት ንህዝቢ ዘቆጥዑ ኮይኖም ከም ዘለው ተፈሊጡ። ካብ ከተማታት መቐለ፣ ዓድዋን ዝተፈላለዩ ዞባታት ትግራይን ዝበፅሑና ዘለው ሓበሬታታት ኣብ ትግራይ ዝርከቡ ዝተፈላለዩ መምሕዳራዊ ስራሕቲ ብግቦን ቤተሰባዊ ርክባትን ጥራይ ይፍፀሙ ከም ዘለው ኣረጋጊፆም። ብፍላይ ምስ ጉዳይ ምሕደራን ዕድላን መሬት ተተሓሒዙ ዘሎ ፀገም ካብ ቁፅፅር ወፃኢ ብዝኾነ መንገዲ ይስፋሕፋሕ ከም ዘሎን ህዝቢ ድማ ብሰንኪ ፍትሓዊ ዘይኮነ ኣሰራርሓ ሓያል ምረትን ተቃውሞን የስምዕ ከም ዘሎ ብውዳበ ሕቶ መሬት ዘቕረቡ ነበርቲ ከተማ ዓድዋ ገሊፆም። ምንጭታትና ከም ዘነፀርዎ እቲ ምምሕዳራዊ ንስድራ ስዋዕትን ምልስ ተጋደልትን ናይ መንበሪ ኣባይቲ መስርሒ ክኸውን
بسم عدلا مريت الزوجو مدب بقبرقن نعلام وسحيتو يركب اتهم ابت من محدار زلو حلفتي نتي نسدار سوات زتدالو مريت نرب حازمادو من عاليتو من ممارت يقبرو كم زلو وهاب تريتو يقلصو ازي بمراحت تونينو زلو ناي تقراي مريت بزي حقا وقباب يمحادرلو ازي دما نغطسال سلامن مرققا نتكلل عابي سقاتيو كبلو قليتو ملو اتهم زيقاتات كم زقلتو اتين هزب كتاكم زنبرو هابت مريت حزي بسنكسو ساعات سبسلطان ندخاتات الزاقللن نهابتامات تراي زربحن سرعات فتيروم سلطانهم بزي أقباب يتقامو كم زلو أفليتهم أمريكا قبل سبسلطان حوحات زنبرت وقدا وعلى بريتوريا مفراسو زريلوم تنتنت بوليتيكا أب منقو حوحاتن منقست فيدرالن زتقبر وعلى سلام بريتوريا ملو بملو ناي مفراس حدقا كم زقات أمو تقليتو منقست أمريكا نتوعلا بقبرن موعال زلو دليت تحوت مخانون معقب من بارز حشام مارات جيرات وصدو كم زلا تنتانيت بوليتيكا تدال لما قليتا وعلى بريتوريا مفراسو سيعبو أب منقو حيلتات تقراين منقست فيدرالن داق ماي كوينات ناي مولع سقات كم زنزلالو وزقلتات غازيتنيات تدال لما ناب حدش زور دماو كينات كياتو عبي سقات مهلاو قليتا تنتانيت بوليتيكا تدال لما مسريوت ميديا أبز قبرتو قال محتت كم زقلتاتو سقمت أمريكا اتاب منقو حوحاتن غزا بارت بلتقنان زلو ركب كاب مستخخال حالفو بوليتيكاوي ودقات كقاتم زدفاف ايو كتبل قليتا منقست أمريكا نتو كينات دون مبال زخيل ناي بوليتيكا مسارحتات قوانتهالو نتو البريتوريا أب قبرن موعالقن دليت كم زيبلو ينتر اتي بمنقونينة أمريكان حبرتها أفريكان زتبت وعلى سلام بريتوريا هذه أبازيو أسكاي مدرخ يركب دمايلا تنتانيت بوليتيكا تدال لما كم زحبرتو منقست أمريكا نتاب منقو كلتيوم وقنات زلو مسححاب نمفتح زخل عابي تراك تصاوت يخل نيريو يخون بر واشنطن نتوع البريتوريا بحيلة بقبر كاب موعال نلعلي معقبنا بمنبار زنبل سقوم تتات موساد كينات كجمر مدلايو كتبل قليتاتو قداماي منستر إثيوبيا دكتور أبي أحمد وعلى بريتوريا كم زتعطو زعبا غيرو يوسدو كم زلو زقلتات غازيتنيات أداله اتوم نتوعل زفرمو بوليتيكنياتاتن سبسلطانن تግራይ حزي ናብ ወገን ቀዳማይ ሚኒስተር ስለዚ ተጸግዑ ምስኦም ጥራይ ስምምዕ ምግባር ሙሉእ ፍታሕ ከም ዝኾነ ይኣምን መንግስቲ ኢትዮጵያ እውን ትብል እዚ ድማ ነትውዕል ሙሉእ ብሙሉእ ዋጋ ከም ዘስእን ገይርዎ ክትብል ትሕብር ብወገን ትግራይ ዓበይቲ ዘይተመለሱ ሕቶታት ከም ዘለው ዘዘኻኸረት ጋዜጠኛ ጸዳለ ለማ ካብቶም ኣብ ውዕል ፕሪቶሪያ ተጠቂሶም ከይተፈጸሙ ዝተረፉ ነጥብታት እንትጠቅስ ድማ ተመዛበልቲ ወገናት ናብ መረበቶም ዘይምምላስ ናይ ትግራይ ግዛታዊ ሓድነት ከም ታብትውዕል ዝተቐመጠ ዘይምሕላው ብወገን ፌደራል መንግስቲ ዝልቀቕ በጀት ምትእጎጓልን ዘይምልቃቕን ክትብል ዘርዚራ እዞም ኩሎም ዘይተፈትሑ ጉዳያት ነትውዕል ሰላም ፕሪቶሪያ ንክፈርስ ዓብይ ተራ ይጻወቱ ከም ዘለው ገሊጻላ بمخنيات مفراس از وعل زدما اب منغو اب تግራይ ዘለው ሓይልታትን ፌደራል መንግስትን ዳግማይ ናይ ኩናት አዋጅ ክእወጅ ከም ዝኽእልን ዞባና ናብ ዘይተደለየ ወጥሪ ከኣቱ ከም ዝኽእልን ስጋታው ትንታነ ኣቐሚጣ እቲ ቀንዲ ግን ኣሜሪካ ውዕል ፕሪቶሪያ በደፊት ኣደራደርቲ ክፍጸም እናተገብኦ ዕሽሽ ብምባል ሓድሽ ናይ እገዳ ማዕበላት ምትኳራ ኣብ መንጎ ፌደራል መንግስቲ ኢትዮጵያን ህወሓትን ፖለቲካዊ ፍታሕ ክመጽእ ዘይምድላይ ዘርኢ እዩ ክትብል أفليتا أب موداتا بتنتانا نابزحارنا يوزعبا كنبلكم أب لعل حزب تግራይ ዝተፈጸሙ ባርባራዊ ጨፍጫፋት أب تاريخ عالم بتحسد ሰብአዊ መሰላት ተመዝጊቦም ልክዕ ቅድሚ 38 ዓመታት أب ከተማ ሓውዜን በሰራዊት ደርግ ዝተፈጸመ ዘስካሕክሕ ደብዳብ ነፈርትን ህልቂት ንጹሃን ዜጋታትን ሂማን ራይትስ ዎች أب ማህደር ታሪኹ ከም ዝመዝገበው ኣፍሊጡ ሪፖርት ሂማን ራይትስ ዎች ንጨፍጫፍ ሓውዜን ኣጠቃቅማ ክላስተር ቦምባታትን ናፓልን በዘመልከት ዘውጾ መርትዖታት በታሪክ ዜናና በዕምቆት ከንደስሶይና ታሪክ ዝደገሞ ግፍዒ ካብ ቀዳማይ ወያነ መቐለ ከሳብ ተጎጋ ጸላት ህዝብ ትግራይ መዓልቲ ዕዳጋ መሪጾም ዘካየድዎም ተኸታተልቲ ናይ ነፈርቲ መጥቃዕትታት ኣብ ልዕሊ ህዝብ ትግራይ ዝተፈጸሙ ጥሕሰት ሰብአዊ መሰላት ተባሂሎም ኣብ መዝገብ ዓለም መስፋሮም ሂማን ራይትስ ዎች ኣፍሊጡ ንድሕሪት ምልሲልና ረቡዕ 15 ሰነ 1980 ዓመተ ምህረት
ኣብ ሰማይ ከተማ ሓውዜን ዝተሰምዐ ድምፂ ነፈርቲ ውግእ ንቡር ሰላማዊ መዓልቲ ዕዳጋ ናብ ሓደጋ ካብቶም ኣብ ታሪክ ደቂ ሰባት ዘኸፍኡን ዘስካሕክሑን ናይ ሂልቅት ዓውድታት ክቕይሮ እዩ ኢሉ ዝገመተ ዓዳጋይን ሸማታይን ኣይነበረን። እቲ ብብርሃን ፀሓይ ዝተጀመረ ዕላምኡ ዝሓለወ ናይ ነፈርቲ ደብዳብ ንምዃኑ ኣሽሓት ሰላማውያን ዜጋታት ትግራይ ሓመድ ከይተረፈ ዘቃፀለ ጸሊም ታሪክ ጨፍጫፍ ኣብ ልዕሊ ተጋሩ ተባሂሉ ሓሊፉ። ኣህጉራዊ ትካል ሓለዋ ሰብኣዊ መሰላት ሂማን ራይትስ ዎች ሓምለ 24 1990 ዓ.ም ፈረንጂ ኣብ ዘውፅኦ ዕላዊ ጸብጻብ እዚ ኣብ ልዕሊ ሲቪላትን ሲቪላዊ ዕላማታትን ብሓይሊ ኣየር ስርዓት ደርጊ ዝተፈጸመ መጥቃዕቲ ብጥንቃቐ ዝተዋደደ ትልሚ ብምስዓብ ካብ ረፋድ ክሳዕ ጸልማት ዝቐጸለ ጨፍጫፍ ምዃኑ ኣረጋጊጸሎ። ዝተፈላለዩ ናይ ውሽጢ ዓድን ኣህጉራውያንን ናይ ዜና ምንጭታት ከም ዝሕብርዎ በዚ ናይ ሓውዜን ጃምላዊ ጨፍጫፍ ጥራይ ኣስታት 2500 ንጹሃን ዜጋታት ህይወቶም ሲኢኖም እዮም ክብል እውን ሰኒድዎ እዩ። ከምኡ እውን እቲ ትካል ሓለዋ ሰብኣዊ መሰላት ዘውፅኦ ሰነድን ናይ ቪድዮ መርትዑታትን ከም ዘነጸርዎ ሽዑ ከተማ ሓውዜን እንስሳት እኽሊ ጨው ቡንን ካልኦት ሸቐጣትን ክዕድጉን ክሸጡን ብዝመፁ ኣሽሓት ሰባት መሊኣ ነይራ ክብል የዘንትዎ። ነበርቲ እቲ ከባቢ ከተምኦም ኣብ ትሕቲ ቁፅፅር ዕጡቓት ህወሓት ስለ ዘይነበረት መብዛሕትኦም ሰባት እውን ካብ ባዕሉ እቲ መንግስቲ ካብ ዝተቆፃፀሮም ከባብታት ዝመፁ ብምዃኖም ከቢድ ደብዳብ ነፈርቲ ክበፅሓና ይኽእል እዩ ዝብል ስግኣት ተፈፂሙ ይነበሮምን። ስለዚ ድማ እዩ እቲ ሰሙናዊ ዕዳጋ ብጋህዲ ብብርሃን ፀሓይ ክካየድ ዝወዓለ እምበር ዕዳጋ ኣብ እዋን ኩናት 17 ዓመት ህዝቢ ትግራይ ኣብ ጸልማት ምክያድ ልሙድ ኮይኑ ምንባሩ የዘኻኽር። እተን ኣብ ዕዳጋ ዝነበረ ህዝቢ ከድብድባ ዝተለኣኻ ነፈርቲ ሚግ ብዝለዓለ መጠን ዝባርዑ ነተኩትን ክላስተር ቦምባታትን ተጠቒመን እየን። ብተወሳኺ ሄሊኮፕተራት ድማ መትረየስ ሮኬትን ብምጥቃም ነቲ ዝሃድም ዝነበረ ህዝቢ እግሪ ብኣልማሚት ረሸንኦ። ካብቲ ደብዳብ ክሃድሙ ዝፈተኑ ንጹሃን ካብ ነፈርቲ ይወርድ ብዝነበረ ዝነድድ ፈሳሲ ናፓል ወይ ፎስፈረስ ኣመና ከም ዝረዓዱን ከም ዝተቃጸሉን እቲ ጸብጻብ የገንዝብ። ብዙሓት ሰባት ኣብ ውሽጢ ገዛውቲ እኳ ተዓቂቦም እንተነበሩ እተን ደብደብቲ ነፈርቲ ብዝለዓለ መጠን ዝፍንድኡ ቦምባታት ተጠቒመን ነቲ ገዛውቲ ብምልኡ ኣዕንየንኦ። እቲ ደብዳብ ምስ ኣብቅዐ ኣብታ ከተማ ጠጠው ዝበለ ህንፃ ዳርጋ ኣይነበረን ይብል ታሪክ ጨፍጫፍ ሓውዜን። ስርዓት ደርግ ብ1980 ዓ.ም ሰነን ሓምለን ጥራይ ኣብ ሳምረ ሕንጣሎ ሰሓርቲ ፊናርዋ ሃገረ ሰላም ሓውዜን ማይ ቅነጣል ዓድዋ ኣስገደ ዓዲ ነብሪ ኢድን ካልኦት ወረዳታትን ኣጋር ሰራዊቱን ነፈርቲ ውግእን ተጠቒሙ ብኣሽሓት ዝቁፀሩ ሰላማውያን ሰባት ቀቲሉ እዩ። ታሪክ ንድሕሪት ተመሊስና እንተዳርኢናዮ እዚ መዓልቲ ዕዳጋ መሪፅካ ህዝቢ ብሰስካሕክሕ መልክዑ ናይ ምጭፍጫፍ ስትራቴጂ ሓድሽ ኣይኮነን። ገዛእቲ ስርዓታት ንህዝቢ ትግራይ ንምንብርካኽ ኩሉ ግዜ ህዝቢ ዝእከበሉ መዓልቲ ዕዳጋ ይመርፁ ከም ዝነበሩ ታሪክ የረድእ። ንኣብነት 1936 ዓ.ም መቐለ ቀዳማይ ወያነ ንጉሳዊ ስርዓት ሃይለ ስላሰን ሓይለ ኣየር እንግሊዝን መዓልቲ ዕዳጋ ብነፈርቲ ዝተገበረ ጽዑቕ ደብዳብ 1980 ዓ.ም ሓውዜን ወታደራዊ ስርዓት ደርግ ክላስተር ቦምብ ናፓልን ሄሊኮፕተራትን ዝተጠቐመ ሙሉእ መዓልቲ ዝወሰደ ጨፍጫፍ 2013 ዓ.ም ተጎጋ ብስርዓት ብልጽግና ዝምራሕ ፌደራል መንግስቲ ኣብ መዓልቲ ዕዳጋ ብነፈርቲ ውግእ ዝተፈጸመ ጃምላዊ ጨፍጫፍ ከምቲ ሰነዳት ታሪክ ዘመልከትዎ ኣብ ወርሒ ጥቅምቲ 2013 ዓ.ም ዝተጀመረ ጽንተታዊ ኩናት ትግራይ እውን ነዚ ናይ ደርግን ሃይለ ስላሰን ግፍዒ ደጊምዎ እዩ። 15 ሰነ 2013 ዓ.ም ልክዕ ድሕሪ 33 ዓመታት ካብ ጨፍጫፍ ሓውዜን ቶጎጋ ኣብ ዝተባሃለት ንእሽተይ ከተማ ኣብ ዕዳጋ ዝነበረ ህዝቢ ብነፈርቲ ውግእ ስርዓት ብልጽግና ዝመርሖ ፌደራል መንግስቲ ኢትዮጵያ ተጨፍጭፉ እዩ። እዚ ጥራይ ኣይኮነን። ኣብቲ ደብዳብ ዝተጎድኡ ሰባት ግልጋሎት ሕክምና ከይረኽቡ ሶብሞያ ጥዕና ናብቲ ከባቢ ከይኸዱ እውን ኮነ ተባሂሉ ብወታደራዊ ሓይሊ ተኸልኪሎም እዮም። ብሓፈሽኡ ህዝቢ ትግራይ ኣንጻር ጨቋን መግዛእቲ ንመዋእሉ ዘካይዶም ብረታዊ ቃልስታት ኣብ ልዕሊኡ ተኸታተልቲ ጃምላዊ ጨፍጫፋት ከዛይዱ ምክንያት ኮይንዎም እዩ። እዚ ታሪክ እዚ ህዝቢ ትግራይ መሰል ዓርሰ ውሳነኡ ንምርግጋጽ ኣብ ዝኸፈሎ መሪር ዋጋ ዝተመዝገበ ጸሊም ነጠብጣብ ታሪክ ኢሉ ሂማን ራይትስ ዎች ሰኒድዎ ኣሎ። ካብ ኣኽሱማውያን መራኸቢ ሓፋሽ ናይ ዝዕለት ዜናታት ክትከታተሉ ጸኒሖም ንምክትታልኩም ነመስግን። ንዝተረፉ መደባትና ሰናይ ጊዜ